ኤምባሲ ሃገረ ኤርትራ ኣብ ሪፓብሊክ ደቡብ ሱዳን ምስ ውድብ ሕቡራት ሃገራት ብምትሕብባር ኣብቲ ግጭት ዝተለዓለሉ ከባቢታት ብቐንዱ ድማ ኣብ ከተማ ቤንቲዩ ዞባ ዩኒቲ ከምኡ እውን ከተማ ቦር ዞባ ጁንግሊ ንዝነበሩ ዜጋታቱ ናብ ጁባ ኣግዒዙ። እቶም ዜጋታት ድሕሪ እቲ ዝተወልዐ ግጭት ካብ መንበሪኦምን ስርሖምን ተመዛቢሎም ኣብ ቀጽሪ ቤት ጽሕፈት ውድብ ሕቡራት ሃገራት ተዓቒቦም ዝጸንሑ 20 ቆልዓ ሰበይቲ ዝርከብዎም ብድምር 217 ምዃኖም ኣብ ጁባ ድማ ዘድሊ ደገፍ ይግበረሎም ከም ዘሎ ካብ ኤምባሲ ኤርትራ ኣብ ጁባ ዝበጽሓና ሓበሬታ ኣመልኪቱ። ብፍላይ ነቶም ካብ ቤንቲዩ ናብ ፈለማ ናብ ህጅልጅ ዝገዓዙ 165 ዜጋታት ቻርተር ነፋሪት ብምክራዩ ናብ ጁባ ከም ዝመጹ ተገይሩ። ብዘይካዚ ኤምባሲ ኤርትራ ነቶም ኣብ ቤንቲዩ ዝተዋግኡ ክልተ፣ ይቕሬታ፣ ዝተወግኡ ክልተ ዜጋታት ብምትሕብባር ውድብ ሕቡራት ሃገራት ናብ ጁባ ብምምጻእ ዘድሊ ሕክምናዊ ረድኤት ይግበረሎም ከም ዘሎ እቲ ሓበሬታ ወሲኹ ኣረዲኡ። ማሕበረኮም ኤርትራውያን ነበርቲ ጁባን ከባቢኣን ምስ ኤምባሲ ኤርትራ ብምትሕብባር ነቶም ናብ ጁባ ዝገዓዙ ዜጋታት ናይ እኽለ ማይ፣ መጓዓዝያን መዕቆብን ምድላዋት ብምግባር ተቐቢልዎም። ብ15 ታሕሳስ ኣብ ደቡብ ሱዳን ብዝተባርዐ ግጭት ክሳብ 30 ታሕሳስ ክልተ ዜጋታት ክሞቱ እንከለዉ ሓሙሽተ ከም ዝቖሰሉ ተፈሊጡ ኣሎ። ዝኸበርኩም ተኸታተልትን ዝያታ ሓበሬታ ቴሌፎን ብምድዋል ንኣቶ ትካቦ ፍስሃየ ሓደ ካብዞም ብምትሕብባር ኤምባሲ ኤርትራን ውድብ ሕቡራት ሃገራትን ካብ ቤንቲዩን ቦርን ናብ ጁባ ዝገዓዙ ኤርትራውያን ከነዘራርብ ክንፍትን ኢና። ከመይ ኣምሲኻ ኣቶ ትካቦ? ሄሎ። ከመይ ኣምሲኻ ኣቶ ትካቦ? ዝኸበርኩም ተዓዘብቲ፣ መስመር ደሓን ደሎ ይመስል፣ ክንፍትነሉ ኢና። ሰላም፣ ከመይ ኣምሲኻ ኣቶ ትካቦ? ከመይ ኣምሲኻ ኣቶ ትካቦ? እስኪ ፈለማ እንቋዕ ብሰላም ወጻእኩሞ። እቲ ኩነታት ከመይ እዩ ጀሚሩ? ብልክዕ እንታይ እዩ ኣጋጢሙ? እቲ ፈለማ ዝወሰድኩሞ ስጉምቲ ኸ እንታይ ነይሩ? ኣብቲ መደበር ናይ UN ቀፂልና ማለት እዩ። ኦኬ። ንብረትኩም ካልእ ትሕዝቶን ክትእክቡ፣ ኣቶ ትካቦ? እቲ ኩነታት ብቐጥታ ኤምባሲ ናብቲ ሰዓት፣ በቲ ሰዓት ዝጀመረሉ ዕለት ለይቲ ከባቢ 19 ማለት ናብ 10 ናብ 20 ዘውግዕ ኤምባሲ ዝብለለይ ስለ ዝነበረ እቲ ኩነታት ክሕብሮም ነይረ። እቲ ዝሓሸ ኣማራፅታት ክኸውን ዘለዎ ክንወስድ ከም ዘለና ይሕብሮም ስለ ዝነበረ፣ እቲ ሰዓት ንሕና ነቶም ኣብቲ ከባቢና ዝነበሩ ኣሕዋትና ብምድዋል ናብቲ ዝሓሸ መዕቆቢ ክዕቆቡ ኣካባቢኦም ዘሎ ማለት እዩ። ካብኡ ብምቕፃል እውን ናብቲ ንሕና መሪፅናዮ ዝነበርና ናይ UN ክንዕቆብ ስለ ዝተመርፀ፣ ብኸምኡ ድማ ናብ መደበር UN ክንኣቱ ክኢልና ማለት እዩ። ሕራይ ኣቶ ትካቦ፣ ንብረትኩም ኮነ ካልእ ትሕዝቶኹም ክትጥርንፉ፣ ኣብዚ ብምቕፃል እዚ ጉዳይ እዚ ብኸመይ ክንወፅእ ንኽእል? ኣብ ኤምባሲ ብምድዋል ፍታሕ ብዓብዪ ክኸይድ ዝብሉ ማለት እዩ። ከመይ ኢልና እዛ ዘለና ደሴት ኣብ ሓንቲ ደሴት ኢና ዘለና። ብልኡኾታት ክንወስድ እንተልና ኩሉ ጉዕዞና ንጁባ እዩ ዝኸውን። ንጁባ ንምምፃእ ግን ነቲ ኤምባሲ ዝገበርናዮ ምርድዳእ ኢልና እቲ ኣማራፂታት ብነፋሪት ክኸውን ዘለዎ። ስለዚ እቲ ውሳነ ከመይ ኢልና ብነፋሪት ክንወፅእ ከም ንኽእል ምስ ኣምባሳደር ምርድዳእ ተገይሩ፣ ኣምባሳደር እውን ዝገበርዎ ፃዕሪ፣ ብክራይ ናይ ነፈርቲ ካብ ቤንቲዩ ክንወፅእ ተወሲኑ። እንተኾነ ግን ከተማ ቤንቲዩ መዕረፊ ነፈርቲ 30 ኪሎ ሜትር ርሕቀት ስለ ዝርከብ ናብዚ ቦታ እዚ ዘብፅሓና ሓደ ናይ ኣባላት ፀጥታ ናይ ዩኤን ፍታሕ ክገብሩልና ተሓቲቶም፣ ንሳቶም እውን ዘለዎም ዋሕዚ ናብዚ ቦታ እዚ ንኸብፅሑና ፍቓደኛታት ስለ ዘይኮኑ እቲ ኣማራፂ ናብ ህፁብ ማዕጾ በፂሑ ማለት እዩ። ስለዚ ካብዚ እንታይ ዳኣ ክኸውን ዘለዎ ናይ እዚኣ ቦታ እዛ ነፋሪት እዚኣ ተባሂሉ ናብ ካልእ ኣማራፂታት ኣሰልቲ ኤምባሲ ጎኒ ጎኒ እዚ ግን ዩኤን ነተን ኣደ ቆልዑ ኣንስቲ ነፍሰ ጡርን ከም ፍታሕ ሓደ ጉዕዞ ጀሚሮም ኣብዚ 13 ደቂ ኣንስትዮ ምስ ቆልዑ ከነምፅእ ኢልና ብመንገዲ ዩኤን ማለት እዩ። ነዚአን ምስ ወፃእና ዩኤን ኣነ ኣብ ጁባ ኣኽሊ ቦታ ስለ ዘይብልና ንሕና ናብ ካልእ ኣማራፂታት ክንኣቱ ኣለና ስለ ተባህለ ብምርግጋእ ኣምባሳደራት ናይ ኢጋድ ኣኼባ ተጠሊቡ መስለኒ። እዚኣቶም ድማ ሓደ ኣማራፂ እንታይ ክኸውን ኣለዎ ተባሂሉ ናብ ዝሓሸ ቦታ ኣውፂእኻ ካብኡ ከዓ ናብ ጁባ ንምምፃእ ስለ ዝተወሰነ ናብ ሂልቢት ክንግዕዝ ተወሲኑ ማለት እዩ። ሕራይ ኣቶ ትካቦ፣ እስኪ ኣብቲ ዜና ተጠቒሱ ከም ዘሎ፣ ሃሎ፣ ኣብቲ ዜና ተጠቒሱ ከም ዘሎ ብምትሕብባር ኤምባሲ ኤርትራ ናብ ቀጽሪ ቤት ጽሕፈት ውድብ ሕቡራት ሃገራት ኣቲኹም ነይርኩም። ከመይ ኣሕሊፍኩሞ እቲ ግዜ ብኡ? ኣብዚ ግዜ እዚ ኣነ እቲ ናይ ብሓቂ ናይ ኤርትራውያን ኣብ ዝሃለወ ይሃልው ሓድነትን ውሕደትን ዝተረኣየሉ እዋን እዩ ነይሩ። ምኽንያቱ እዚ ሽግር እዚ ክመጽእ ንሕና ተጸበናዮ ኣይኮነን። ካብ መጸ ግን ኤርትራዊ ብሓደ ድምጺ ኩልና እቶም ኣብኡ ዘለና ደለናን ዘይብልናን ንኩሉ ብውህደትን ብስኒትን ፍሉይ ካብቲ ኣብቲ ከባቢና ዝነበረ ሕብረተሰብ ምሳና ዝነበረ ኣብቲ ካምፕ ንሕና ኤርትራዊ ሓድነትን ጥርናፈናን ከነንጸባርቐሉ ዝኸኣልና ህሞት ነይሩ። ኣብዚ እንታይ እየ ክብለካ፣ ምኽንያቱ እቲ ዝነበረ ሰብ እቲ ንብረቱ ተወስዶ ተወሲድዎ እዩ። ናይቶም ዝነበሩ ግን ብውሑዳት በጣም ዝቑጸሩ ሰባት ንከባቢ 185 ሰብ ዝኣክል መሳርሕ ብምስላዕ፣ ወጻኢታት ብምግባር፣ ብመካይንኹም፣ ብጉልበትኩም፣ ብትሕዝቶኹም፣ ኩሉ እቲ ኣብኡ ዝነበረ ኤርትራዊ ነዚ ዘጋጠመና ዕንቅፋታት ክንብድሆ ክኢልና፣ ኣብነት ናይቲ መዓስከር እውን ኮይንና ክንበጽሕ ይኽእል። ኣብቲ መዓስከር፣ ኣብቲ ቀጽሪ ቤት ጽሕፈት ውድብ ሕቡራት ሃገራት ከመይ ዝመስል ግዜ ኣሕሊፍኩም? ኣብቲ ቀጽሪ ቤት ጽሕፈት ውድብ ሕቡራት ሃገራት እንታይ ዝመስል ግዜ ኣሕሊፍኩም? ኣብቲ ቀጽሪ ካብ ዕለት 20 ክሳብ ዕለት 28፣ ማለት ክሳብ ዕለት 30 ናይ እቲ ዓቕሚ ክጸንሕ ክኢሉ፣ እቶም ናይ መጨረሻ ዝወጻእናሉ ማለት እዩ። ኣብ ዕለት 25 እዞም ዝበልኩኻ 13 ኣንስቲ ንጁባ ክንልእኽ ክኢልና። ኣብ ዕለት 27 ክልተ ውጉኣት ምስ ክልተ ደቂ ኣንስትዮ ንጁባ ክንልእኽ ክኢልና። ድሕሪ እቲ መስርሕ ናብ ዝበልኩኻ ቦታ ውሑስ ስለ ዝተጀመረ፣ ዕለት 28 ብናይ ዩኤን ሄሊኮፕተራት 20 ዝሕዛ ሰባት ማለት እዩ ንህዝቢ ክግዕዝ ተወሲኑ። ዝኣክል ጻዕሪ ልዕሊ ዓቕሙ እውን ክብለካ ክእል ኣነ፣ ምኽንያቱ ምስቲ ዝነበረ ጻዕቂ፣ ምስቲ ዝነበረ ብዝሕን ነዚ ህዝቢ ናብቲ ዝበልኩኻ ውሑስ ቦታ ክግዕዝዎ ክኢሎም ኣባላት ዩኤን ማለት እዩ። እስኪ ንስኻ ኣብ ቤንቲዩ ስለ ዝነበርካ፣ ብዘይካ እቲ ጠቒስካዮ ዘለኻ ንብረትን ካልእ ዋኒንን ዝነበረ ዝምታ፣ ኣብ ህይወት ዜጋታት ዝወረደ ጉድኣት ወይ መውጋእቲ እንተነይሩ ክትገልጸለይ? ዝወረደ ንሕና ኣይተጸበናዮን፣ ምኽንያቱ ወሪዱ እዩ። ወሪዱ ከዓ ንሕና ልዕሊ ትጽቢትና እዩ። ምኽንያቱ ክንደይ ዓመታት ኣድሪኻ ብሓደ ዶ ክትስእኖ ከለኻ ከቢድ እዩ። እቲ ዕንወት ቀሊል ዕንወት ኣይኮነን። ካብ ንብረት ኣትሒዝካ መካይን በደለዎ ሰብሲ እቲ ንብረት ስኢንዎ እዩ። ንሕና ግን እዚ ንብረት እዚ ጠፊኡ፣ እዚ ንብረት እዚ ስኢኑ ንሕና ሓንጎልና ክትንከፍ የብሉን፣ ሞራልና ክትንከፍ የብሉን። እቲ ዝዓበየ ኣማራፂና ህይወት፣ ብህይወት ንምውፃእ ስለ ዝኾነ፣ ነቲ ቀዳማይ ሸቶና ንሕና ከመይ ብህይወት ንወፅእ ጥራሕ ኢና ንብል ነርና ኣብቲ ሰዓት እቲ። እዚ ከዓ ዝተገብረልና ጻዕሪ ናይ ኣምባሳደርና ኣብ ውሑስ መታን ክንወጽእ ኣብ ሰዓቱ እዩ ተወሲኑ ነይሩ። ኣብ ሰዓቱ እዚ ዘምጽኦ ዕንቅፋታት ክሳለጥ ኣይከኣለን። ዝከኣል ኣማራፅታት ስለ ተፃዕሩ ግን ንሕና ኣብቲ ዝድለ ቦታ በቲ ዝድለ ኣገባብ ክንበፅሕ ክኢልና ስለ ዘለና ኣነ እዚ ጉዳይ እዚ ወሪዱ እዩ። ካብ ወረደ ግን ንሕና ካብ ንግሆ ብህይወት ስለ ዘለና ንብረት ከመይ ኢልና ክንምፅኦ፣ ከመይ ኢልና ብኸመይ ኣገባብ ኢና ኸ ስነ ኣእምሮኣዊ ቅሳነት ጌርና ሓንጎልና ክንሕድስ ሓንጎልና ናብ ንቡር ንክንመልስን ንሕና ኩሉ ግዜ እቲ ናይ ኤርትራዊ ባህሊ ስለ ዘሎ ብፅንዓት ዜጋታት ዝወረደ ጉድኣት ወይ ሓደጋ እንተሎ ክትገልጸለይ? ኣቤት፣ ኣቤት። ኣብ ህይወት ዜጋታት ዝወረደ ሓደጋ እንተሎ፣ መውጋእቲ? ኣብ ህይወት ሓደጋ፣ ክልተ ኣሕዋት ተሃሪሞምና ኣለዉ። ንሳቶም እውን ኣብ ሕክምና ኣለዉ። ኣብ ሕክምና ዘለዉ ሰባት እዚኦም ብዕለት 27 ምስ ተላእኩ ኣገዳሲ ዝኾነ ኣቀባብላ ተገይሩሎም ብወፃኢታት ናይ ኣምባሳደር ኣብ ሕክምና ኣብ ጁባ ይርከቡ ኣለዉ። ገና እውን እቲ ዝድለ ሕክምና ይረኽቡ ስለ ዘየለዉ ንሕና እዞም ሰባት እዚኦም ናብ ዝሓሸ ሕክምና እቲ ኣጋጢምዎም ዘሎ ማሕረምቲ ዝኽእልሉ ዕድላት ክፍጠር ነዚ ኣጋጣሚ እዚ ኣነ ክሕብር ይደሊ። ሕራይ ትካቦ፣ ኣብ መወዳእታ እስኪ ማሕበረኮም ኤርትራውያን ነበርቲ ጁባን ከባቢኣን ምስ ኤምባሲ ኤርትራ ብምትሕብባር ንዝገብሩልኩም ዘለዉ ምትብባዕ ብኸመይ ትገልጾ? ኣነ ብመጀመርያ ማሕበረኮም ጁባን ከባቢኡን ዝገበረልና ካብ መጀመርታ ኣትሒዙ ምስ ኣምባሳደር ኤምባሲ ብማሕበራት ኣባላት ኤምባሲ ኤርትራ ብምውሃድ ዝገበርዎ ጻዕርታትን ብልቢ እየ ዘመስግን። ልዕሊ ማንም ነገር ኣብ ዝሃለወ ይሃሉ እቲ ኤርትራዊ ዘጋጠሞ ይኹን ዘየጋጠሞ ናብ ከምዚ ሽግር ዘውሕዞ ውህደትን ጥርነፈን መግለጺ ኣልቦ እዩ። ኣነ ክሪኦ ከለኹ፣ ምናልባሽ ካብ ትማሊ ዝነበረ ኣቀባብላ እንተ ደኣ ከምቲ ኣብ ዜና እውን ዝተገልጸ ሪኢኹም ኣለኹም። ንሕና እውን እዞም ኣብዚ ዘለና ዝተገብረልና ሓልዮትን ኣገባብን፣ ምኽንያቱ እቲ ኤምባሲ ብክንደይ ኣገባብ እዘን ነፈርቲ እዚአን ክንደይ እየን ወሲደን፣ ብክንደይ ባጀት እዩ ክፈልጥ ዘሎ፣ ብኣማኢት ዶላራት ዝግለጽ እዩ። ኣነ መግለጺ ከምዚ ኢለ ክዝርዝሮ እንተ ምንኣስ ኮይኑ እዩ ዝስማዓኒ። ስለዚ መግለጺ ኣልቦ ሓገዝ እዩ ተገይሩልና ንሕና። ኣቶ ትካቦ ፍስሃየ ንዝሃበካና ሓበሬታ ብልቢ ነመስግን። ርሑስ ሓድሽ ዓመት ንምነየልካ።